እዙይ ሬድዮ ኤረና ድምፅ ራዲዮ ኤረና እዩ። ወከልቲ ኣሜሪካ፣ ፈረንሳ፣ ብሪጣንያ፣ ጀርመን፣ ሕብረት ኤሮጳን ሕብረት ኣፍሪቃን ኣብ ህሉው ኩነታት ኢትዮጵያን ኩናት ትግራይን ዘትዮም ምስ ትግራይ ዝደናገጹ ሓለፍቲ ሕቡራት ሃገራት ኣለዉ ዝበለት ወኪል ትትካል ካብ መዝነታት ኣልያ ኣህጉራዊ ቤት ፍርዲ ንኬንያን ሶማልን ከሳሕበን ዝጸንሐ ክልማይ ዝሃቦ ብይን ኬንያ ከም ዘይተቐበሎ ፍሊጣ። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል። ወከልቲ ኣሜሪካ፣ ፈረንሳ፣ ብሪጣንያ፣ ጀርመን፣ ሕብረት ኤሮጳን ሕብረት ኣፍሪቃን ኣብ ህሉው ኩነታት ኢትዮጵያን ኩናት ትግራይን ብዝምልከት ከም ዝዘተዩ ኣፈኛ ክፍሊ ጉዳያት ወፃኢ ኣሜሪካ ነድ ፕራይስ ኣፍሊጡ። እዚ ብጸሓፊ ጉዳያት ወፃኢ ኣሜሪካ ኣንቶኒ ብሊንከን ተጸዊዑ ብሰሉስ 12 ጥቅምቲ ዝተኻየደ ኣኼባ ኣብ ትግራይ ዝሳተፉ ዘለዎ ኣካላት ብህፁፅ ስምምዕ ምቁራጽ ተኹሲ ክገብሩ ንምድፋእ ዝዓለመ እዩ። ኣብ ርእሲ እዚ ከበባ ኸብቅዕን ህፁፅ ረድኤት ናብ ዘድልዮም ድማ ብዘይ ዕንቅፋት ክበጽሕን ወከልቲ ተን ሃገራት ጸዊዖም። ኣብቲ ንኩናት ትግራይ ኣመልኪቱ ዝተኻየደ ፍሉይ ዋዕላ ንሕብረት ኣፍሪቃ ወኪሉ ዝተሳተፈ እዋናዊ ቦመንበር ኢጋድ ቀዳማይ ሚኒስተር ሱዳን ዓብደላ ሓምዶክ እዩ። ፍሉይ ወኪል ሕብረት ኣፍሪቃ ኣብ ዞባ ቀርኒ ኣፍሪቃ ፕሬዚደንት ናይጀርያ ነበር ኦሉሶጉን ኦባሳንጆ ድማ ቅድሚ እቲ ኣኼባ ምስ ጸሓፊ ጉዳያት ወፃኢ ኣሜሪካ ተራኺቡ ኣብ ተመሳሳሊ ዛዕባ ዘትዩ እዩ። እዚ ከምዚ ኢሉ እንከሎ ኣሜሪካ ምስ ኩናት ትግራይ ብዝተሓሓዝ ተወሳኺ እገዳ ንምግባር ተዳለው ምህላዋ ኣፍሊጣ። ኣሜሪካ ኣብ ኢትዮጵያ እናባእስን ዝመጽእ ዘሎ ኩናት ደው ንምባሉ ኣብ ቁጠባን ካልእን ዘተኮረ እገዳታት ንምትግባር ትግምግሞ ከም ዘላ ክፍሊ ጉዳያት ወፃኢ ኣሜሪካ ነድ ፕራይስ ንጋዜጠኛታት ኣብ ዝሃቦ መግለጺ መልኪቱ። ኣሜሪካ ኣብ ኢትዮጵያ ኣብ ዝካየድ ዘሎ ኩናት ኣብ ልዕሊ መንግስታት ኢትዮጵያን ኤርትራን ከምኡውን ሓይልታት ትግራይን ኣምሓራን ወተሃደራዊ እገዳ ከተንብር ተኽእሎ ከም ዘሎ ዲፕሎማሰኛታት ይእምቱ። ምስ ኢትዮጵያ ኸቲማቶ ዝነበረት ወተሃደራዊ ውዕል ዝሰረዘት ፈረንሳ ብወገና ኣብ ልዕሊ ኢትዮጵያ ወተሃደራዊ እገዳ ክትግበር ካብ ዝደፍኣ ዘለዋ ሃገራት ሓንቲ እያ። ሓያሎ ሃገራት ብዛዕባ እገዳ ኢትዮጵያ ዘትያ ዘለዋ እቲ ኩናት ኣብ ሰፋሕቲ ከባቢታት ክልል ኣምሓራ ብጽዕጽዕ ኣብ ዝቕጽለሉ ዘሎ እዋን እዩ። ምስ ትግራይ ዝደናገጹ ሓለፍቲ ሕቡራት ሃገራት ኣለዉ ዝበለት ወኪል ህዝባዊ መወላ ሕቡራት ሃገራት ኣብ ኢትዮጵያ ደንያ ጋይል ካብ ስልጣን ተሰጉጋ። ሕቡራት ሃገራት ብተመሳሳሊ መርገጺ ካብ ስልጣን ዝሰጎገን ወከልቱ ኣብ ኢትዮጵያ ምስ ደንያ ጋይል ክልተ በጺሕን ኣለዋ። ኣቐዲሙ ሕቡራት ሃገራት ኣብ ኢትዮጵያ ተመዲባ ንዝነበረት ሓላፊት ኣህጉራዊ ማሕበር ስደተኛታት IOM ሞሪን ኣሸንግ ዘይተፈቕደላ ቃለ መጠይቕ ኣካይዳ ብዝብል ካብ መዝነታ ከም ሰጎጋ ኣገልግሎት ዜና ፈረንሳ ካብ ኣዲስ ኣበባ ሓቢሩ። እዘን ክልተ ወከልቲ ዝተፈላለየ ጽፍሕታት ሕቡራት ሃገራት ምስ ሓይልታት ትግራይ ዘይወገኑ ሓለፍቲ ሕቡራት ሃገራት ክንጸሉ ከም ዝጸንሑ ንመርገጺ መንግስቲ ኢትዮጵያ ንዝድግፍ ማዕከን ዜና ኣብ ዝሃቦ ቃለ መጠይቕ ምግላጸን ተመልኪቱ። ሕቡራት ሃገራት ብወገኑ ቃለ መጠይቕ ናይዘን ናብ ኢትዮጵያ ዝነበራ ወከልቱ ነቲ ድሮውን ናብ ትግራይ ረድኤት ምብጻሕ ኣጸጋሚ ኮይኑ ዘሎ ኩነታት ዘጋድዱ እዩ ብምባል ከደስክለን ከም ዝወሰነ ይገልጽ። ኣብ ኩናት ትግራይ ተሸሚሙ ዝርከብ መንግስቲ ኢትዮጵያ ብዘይካ ገጢምዎ ዘሎ ከቢድ ሰብኣውን ቁጠባውን ቅልውላዋት ግዳይ ዲፕሎማስያውን ፖለቲካውን ተነጽሎታት ይኸውን ምህላው እዩ ዝጥቀስ። መንግስቲ ኢትዮጵያ ድማ በንጻሩ ዘይሻራዊ መርገጺ ክሕዙ ዝግባኦም 7 ሓለፍቲ ሕቡራት ሃገራት ኣብ ውሽጣዊ ጉዳይ ኢድ ኣትኹም ኢሉ ብምኽሳስ ካብ ሃገሩ ከም ዝወፁ ገይሩ እዩ። ኣብ መንጎ ኬንያን ሶማልን ዝጸንሐ ምስሓብ ክልማይ ክምርምር ዝጸንሐ ኣብ ኔዘርላንድስ ከተማ ዘሄግ ዝርከብ ኣህጉራዊ ቤት ፍርዲ ብሰሉስ 12 ጥቅምቲ ብይን ሂቡ። እቲ ብኣህጉራዊ ቤት ፍርዲ ዝወሃበ ብይን ኩልቲ ኬንያ ዘቕረበቶ እጀታ ብምንጻግ ኣብ ህንዳዊ ውቅያኖስ ዝርከብ ሰፊሕ ክልማይ ናይ ሶማል ምዃኑ ወሲኑ። ይኹን እምበር ኬንያ ነቲ ብይን ከም ዘይትቕበል ብምጥቃስ ንኣህጉራዊ ቤት ፍርዲ ሻራዊ ክትብል ወቒሳ። ንኬንያን ሶማልን ዘሰሓሕብ ዘሎ 140 ኪሎ ሜትር ስፍሓት ዘለዎ ኣብ ህንዳዊ ውቅያኖስ ዝርከብ ክልማይ ብነዳድን ባህርያዊ ጋዝን ሃብታም ምዃኑ ዝንገረሉ። ኬንያ ነሳት 2 ዓመታት ዝቕጸለ ሕጋዊ መስርሕ እናተኻየደን ከለውን ብዛዕባ እቲ ቤት ፍርድን ደያኑታቱን ተቃውሞታት ተስምዕ ነይራ እያ። ብሰንኪ ምስሓብ ክልማይ ዝጀመረ ወጥሪ ኬንያን ሶማልን ክሳብ ምስሓብ ዲፕሎማሰኛታት ዓሪጉ ምንባሩ ኣይርሳዕን።
ብፍላይ መንግስቲ ኬንያ አንጻር ፌደራላዊ መንግስቲ ሶማል ንዝኾኑ ርእሰ ምሕዳራት ብምድጋፍ ኣብ ውሽጣዊ ፖለቲካዊ ጉዳያት ሶማል ኢዳትዩ ክብል መንግስቲ ሶማል ይኸስስ ካብዚ ዓመት ዘትሒዘን ዝምድነአን ናብ ንቡር ክመልሳ ኣብ መስርሕ ዝጸንሓ ኬንያን ሶማልን ብሰንኪ እዚ ብሰሉስ ዝተዋህበ ብይን ናብ ዝበኣሰ ወጥሪ ከይምለሳ ተሰጊዩሎ ዜና ኣብዚ ይፍጸም እዚ ሬድዮ ኤረና ድምፂ ራድዮ ኤረና እዩ مسل إرتراويان يتحلو مسل عوادنا يتحلو عوادنا غفاون قطافو صغيرنا عينرات مثل عوادنا دونو بل عجوهم عوادنا عجوهم يحادنا عجوهم عديتاتنا عجوهم صدرانا كوكعيو شقرنا غبكعيو عدنا غن من لزينا هزبنا دمتنا غلنا العوادنا دمتنا غلنا العوادنا دمتنا غلنا هذه إذاعة إرنا هنا إذاعة إرنا الدولية سلام نعخم يخون أبزل لخمو زخبركم تخطاتلت مدب منسيات كما يتقنيو أمباركس بستفلالي وغنات سمعكمو كم زلخم أبلعلي أبيت مأسرت ليبيا زركبو أشحات إرتراوينن كالقوت سدتنياتاتن أسك أقفعي يوردالو إذا عمت إزوين دون خبل أبسدت زركب هزبي أبز نبرولو هاجر نتي أبليبيا أبلعلي إرتراوين زقبر زلو قفعي نمخنانن كابو حاليفو دما نابو حسنتهم زرقاقت هاجرات كسقاقرو زسوعن سلامو سلفتات توديبون يودبالون سلازم بقر أب هاجرو كمي عينت مدلوات يقبرالون تغيرون مورال هزبخه كمي يالون زبلن كالقوت حتتاتنان كابستفل على هاجرات أوروبا تساتفتي سددولنا تسبسابات حزنا كنقربينا كسافت أمي مرباتنا مسانا ختصنحو بخبر زعدمكم أخبرت محاري سنايت أنحوت مدام من سياد عبريدي رنا زي كمتي أنا دو حلاو حوي استبالة يكونس من سياتنا أنا حلاو حوي بمبال دمتنا يتم أمت أبو بولي بياز حدقو محواتهم نمخان أبزلوو دمتو من دقفو من يهبو مالو حدا مرأينا يزدما بعلت 10 تقمتي أبهاجرش ودن كتما ستوكولم زوعالة سلامة وسلفي عب مسكري نايز معالت تسبساب حسر بزبالة نسمار قبر سلاسة توكسنا يالنا دمتهم كنا سمع دمتنا أنا سمع لنا نسلهم دوين لنا أجهم مسل إرتراويان يتعلو مسل إرتراويان يتعلو سلام مجمرتا نراديو إيرنا مدام منسيات نزي عدل الزلازهابكم مني كمسكناكم يدلي شمي سمهار قبر سلاسة بحال أبستوكولم سويدن ينبر لو معلتي نتوم أبليبيا بسنكي إتي منستري وشتاو قدايات ليبيا زوسنو حدقا سقمتي أب حدقا نلعلا 10 حدا معلتي زغنيو أحواتنا دمتي كنسمع لهم أب ستوكولم سلامة وسلفي أكايدنا مالتيو سلامة وسلفي من الواش ندحريهم وهينكم حقنا مزراب مستي أب حتصير جزء هتوتنت نايت كرداي تجنزي بناز سرعنا يوم خانو لعلة تثبيتنا زغنا بزحت ساتفتي نيرو مالتيو بزحات سبات كاب ستوكولم وزايون كاب 5 ساعات نلعلي رحكات كاب زلون كتماتات مت يوم سلا أحواتهم دمتي كونو يلو نتسلامة وسلفي تتنبيرو موعيلو أفتي سلامة وسلفي زنبرة وعوع سمعيت لباو سمعيت نايز أحواتنا أحاتنا لما بتعمي لبخازتن كف نيرو مالتيو عود سلامة وسلفي نيرو كبلي خيل مالتيو أبتي ناي سلامة وسلفي مدبنا تارجيت جيرنا زحزنا يوم أكلات انت نيروم بمجمرتا نتوم كلتك عندي تواساتي
ኣብቲ ጉዳይ ማለት እዩ ንኤምባሲ ሊብያ ኣብ ሽወደን ማለት ንመንግስቲ ሊብያ ብምውካል ከምኡ ድማ ንቤት ጽሕፈት UNHCR ማለት ላዕለዋይ ተጸዋዒ ስደተኛታት ውድብ ሕብራት ሃገራት ኣብ ሽወደን ምክንያቱ እዞም ስደተኛታት ኣብ ትሕቲ ዕቁባ ናይ UNHCR ጨንፈር ሊብያ ስለ ዘለው ንዕኦም ንክልቲኦምን ከምኡ ድማ ንህዝቢ ሽወደንን ማሕበረሰብ ሽወደንን ብሓፈሻ ንኤርትራውያን ድማ ዘነጻጸረ እዩ ነይሩ መደብና ማለት እዩ ነርባዕትዩ ድማ ብዝግባእ ኣብፂሕናዮ ክንብል ንኽእል ማለት እዩ ሕቶታትናን ምሕፅንታናን ጠለብናን ነዞም ኣሕዋትና ክግበረሎም እንደልዮን ነገራት ብመልክዕ ደብዳቤ ናብ ኤምባሲ ሊብያን ናብ ናይ UNHCR ላዕለዋይ ቤት ጽሕፈት ኣብ ስቶክሆልምን ኣብፂሕና ማለት እዩ ስለዚ ናብዞም ክልተ ኣካላት ኢና ኣቕሪብና ናይ ህዝቢ ሞራል ኣይዊሽ ብቪድዮ መልክዕ ክትርእይዎ እዩ ዝሓይሽ ኣነ ክዛረቦ ቁርብትለይ ክብድ ክብለኒ እዩ እቲ ሎም መዓልቲ ዝረኣናዮ ሞራል እቲ ኔሕ እቲ ስለ ኣሕዋተይ ድምፂ ክኸውን ስለ ኣሕዋተይ ክማጎት ዝብል ሓቦ ናይ መንእሰያት ዝበዝሑ ተሳተፍቲ ናይ ሰላማዊ ሰልፊ ኣዝዮም ብዙሓት መንእሰያት እዮም ነይሮም እቲ ናይዞም መንእሰያት እዚኦም ንሕና ብኡ ኢና ሓሊፍና ኣይረሳዕናኩምን ኣሕዋትና ንምባል ዝነበረ ስምዒቶም ኣብ ገጾም ዝነበረ ተበግሶ በቃ ንድሕሪት የለን ድሕሪ ሕጂ ድምፂ ህዝብና ክንከውን ኢና ጓሶት ህዝብና ክንከውን ኢና ጓሶት ኣሕዋትና ክንከውን ኢና በቃ ይንበብ ነይሩ ከምዚ ዓይነት ውዕውዕ ዝኾነ ስምዒት እዩ ዝንበብ ነይሩ ኣብ ገጻቶም ንብዓት በቃ ማለት ሲ ክሳዕ መዓሲና ህዝበይ ስለምንታይ ኢና ክሳዕ ሕጂ ከምዚ ንኸውን ዘለና ስለምንታይ ንስኻ ሓወይ ስለምንታይ ንስኻ ኣቦይ ስለምንታይ ንስኻ ሓፍተይ እንዳበሉ እንዳጨርሑ ባዕሎም ምክንያቱ እቲ መድረኽ ዳርጋ ንኩሉ ሰብ ዝተኸፍተ መድረኽ እዩ ነይሩ ዋናን ተዓዳምን ዝነበሮ መድረኽ ኣይነበረን ስለዚ እቲ ስምዒት ወይ እቲ ሞራል እቲ ናይቲ መዓልቲ እቲ መግለፂ ብቃላት ክትገልጾ ክብድ ይብል እዩ ግን ተስፋ ይገብር ብቪድዮ ክትዕዘብዎ እሞ ገለ ካብቲ ቪድዮታት ሰኒድናዮ ስለ ዘለና ኣብቲ ቪድዮ ምናልባሽ ንሕና ዝረኣናዮ ፍሉይ ስምዒታት ክትርእይዎ ወይ ክትግንዘብዎ ትኽእሉ ኢኹም ኢለ ይኣምን ኣነ ግን ሎም መዓልቲ ብዙሕ ተስፋ ዝህበኒ ነገራት የርኤ ኣብ ህዝበይ ክትሓቋቆፍ ርኤ ህዝበይ ስለ ሓድሕዱ ንፍትሒ ሓድሕዱ ክጣበቕ ርኤ ህዝበይ ዝገደፈ ገዲፉ ስለ ኣሕዋቱ ስራሕ ኣፍቂዱ ትምህርቲ ፍቂዱ ክጎይ ርኤ ብዙሕ ተስፋ ሰኒቐ ማለት እዩ ካብዚ ናይሎም መዓልቲ ሰላማዊ ሰልፊ ካብዚ ኣብ ሙሉእ ዓለም እነካይዶ ዘለና ሰላማዊ ሰልፍታት በይኑ እኹል ኣይኮነን ግን ከም መመላእታ ናይቲ ብኢሜይል ብቴሌፎን ከምኡ ድማ ብስሩዕ ኣገባብ ብትዊተር ንገብሮ ዘለና ጎስኳስ ምስኡ ተደማሚሩ ማለት ኦልሬዲ ሸፈነ ናይ ዓበይቲ ማዕከናት ዜና ዓለም እውን ረኺቡ ስለ ዘሎ ግብረ መልሲ እውን ካብ መንግስቲ ሊብያ ረኺብና ስለ ዘለና ንሕና እንድሕር ከይሰልከና ነቲ ጉዳይ እግሩ እንዳኸድና ተኸታቲልናዮ ኣብ ውፅኢት ክበፅሕ ዝኽእል ኣሕዋትና ድማ ናብ ሳልሰይቲ ውሕስቲ ሃገር ክሰግሩ ዝኽእሉ ኮይኑ ይስማዓኒ ኣብ UNHCR እውን ሎም መዓልቲ ከምኡ ዝብል ተስፋ ኢና ረኺብና ስለዚ ነዚ ተስፋ እዚ ሰኒቕና ስቓይ ንብልን ኢና ነዚ ተስፋ እዚ ብተግባር ጋህዲ ኮይኑ ክሳዕ ንርኢ ክንቅፅል ኢና ስራሕና ማለት እዩ ይቐኒየለይ ዝኸበርኩም ተኸታተልቲ መደብ መንእሰያት ቀፂልና እውን ክብሮም ግርማይ ካብ ሆላንድን ቴድሮስ ካብ ስዊዘርላንድን ዝሰደዱልና ምድለዋት ኣሎ ተኸታተሉና መደብ መንእሰያት ኣብ ሬድዮ ኤረና ኣብ ሆላንድ ንሎም ሐሙስ 14 ጥቅምቲ ዝካየድ ሰላማዊ ሰልፊ ኮይኑ ኣብ ስዊዘርላንድ ድማ ንጽባሕ ዓርቢ ክካየድ መደብ ተታሒዙሎ ሰላም ኣነ ክብሮም ይበሃል ካብ ኒዘርላንድ ኣባል ናይ ዚያ ኮሚቴ ናዚ ሰልፊ ኣዳልያ ዘላይ ምክንያት ሰልፊ ንይሕዋትና ኣብ ሊብያ ዘለው ሽግር በፂሖም ዘሎ ንዕኦም ድምፂ ንምዃኒ
ነሰልፍሲ ኣዳሊና ዘለና ማለት እዩ እቲ ክበጽሕ ተደልዩ ዘሎ መልእኽቲ ናብ ኤምባሲ ሊብያ ናብ UNHCR ናብ UN ናብ ሚኒስትር ጉዳያት ወጻኢ ናይ ኒዘርላንድ ከምኡ ናብቲ ቀይሕ መስቀል ናብዚኦም እቲ መልእኽቲ ክነብጽሖ ደሊና ዘለና እቲ ክህረም ተደልዩ ዘሎ ዕላማ እውን ምዚኦም ብዲፕሎማሲያዊ መልክዕ ተቋሪንካ ንሕዋትና ካብ ዘለዎ ሽግር ንምውጻእ ንምስራሕ እዚ ክኸውን ግን ንሕና ከምቲ ኩሉ ግዜ ንቃንዛ መምስ መፀ ሆሆን ብለ ዘይኮነ ብዕቱብን ብዲሲፕሊናዊ ዝኾነ ካይዳ ምስ ንኸይድ ኢልና ንሓስብ እቲ ሰላማዊ ሰልፊ ምውጻእ ዘይኮነ ድሕርቲ ሰልፊ እቲ ጉዳያዊ በፂሕሎ እንዳፈተሽካ ምስ ዝኸይድ ከዓ ከም ዝዕወት ጥርጥር የብልናን ትጽቢትና እውን ጽቡቕ ከም ዝኸውን ኢና ንሪኦ ዘለና ምክንያቱ ምስ ኤምባሲ ናይ ሊብያ ተዘራሪብና ኣለና ድሮ እቲ ሂቦምና ዘለዎ መልሲ እውን ኣዝዩ ትስው እዩ ብዝተኻእለ መጠን እቲ መንግስቲ ክተሓወርን ከም ዘለዎ በፂሕና ኣለና ማለት እዩ ምዝ ናይ ዝዓዲ እውን እንታይ ክገብር ኣብ ቀጻሊ ንሪኦ እዩ ብሓፈሹ እቲ መደብ ብትካላዊ ጋባብ ሒዝናያ ዘለና ነዊሕ ዝርብ ስለ ዝገበርናሉ ነዚ ሰልፊ እዚ ንምድላው ተዓዊትናሉ ወይ ከዓ ገለ መሰረት ክንፈጥረሉ ንኸውን ዝብል ተስፋ ኣለና ብሓባር ኮይና ንሪኦ ኣብቲ ሰላማዊ ሰልፊ ግን ዕለት 14 ወርሒ 10 እዩ ካብ ሰዓት 10 ክሳብ ሰዓት 1 ፈርኣን ኩላትኩም ኤርትራውያን ኣብ ኒዘርላንድ ዘለኹም ኣብሲ ሰዓትኩም ተረኺብኩም ድምፅኩም ከተስምዑ ብትሕትና ንፅዋዓኩም ቴንኪዩ ኣዳላዊት ካብ ኣባላት ኣዳላዊት ኮሚቴ ሬድዮ ኤረና ሰላም ኣነ ቴድሮስ ኢያሱ በሃል ተቐማጣይ ስዊዘርላንድ ከተማ ጀኔቫ ሓደ ካብዞም ኣዳለውቲ ነዚ ሰላማዊ ሰልፊ ተዳልዩ ዘሎ ኣብ UN ማለት እዩ ንዕለት 15 ወርሓ 10 2021 ዝጅምረሉ ሰዓት ፋዱስ ዝውዳእሉ ከዓ ሰዓት 5 ኣብኡ ጠጠው ኢልና ከዓ ድምፅና ክንስምዕ ንኮሚኒቲ ኢንተርናሽናል ስለምንታይ እዚ ወሪዱ ዘሎ ኣብ ኤርትራ ዝወረድ ዘሎ ግፍዒ ቀፂሉ ኣብ ኩሉ ኩርና ዓለም ዝረአ ዘሎ ዝጠፍእ ዘሎ ዜጋታትና ናቶም ድምፂ ኸይና ዓለም ቆላሕታ ንክገብረልና ማለት እዩ እቲ ቀዳማይ ዕላማ ተሰሪዑ ዘሎ ናይ ህፁፅ ነዞም ዜጋታትና ኣብ ሊብያ ዝረኣናዮም መንግስቲ ሊብያ ሓላፍነት ወሲዱ ናይ ሓለዋ ኣገባብ ክገብረሎም ከም ደቂ ሰባት ከኽብሮምን ኣብ ሳልሳይ ሃገር ከሰጋግሮም ስለምንታይ ንኤርትራ ምምላስ ውሕስነት ስለ ዘይብሎም ኣብ ኤርትራ ሞትን ሓውን ከም ዝፅበዮም ዘሎ ኣብ ኤርትራ ዓጢቑ ኣብ ዘይምልከቶም ውግእ እቲ ከጥፍኦም ከም ምዃኑ ኤርትራ ሎሚ ሓንቲ ካብቲ ዝኸፍአት ሃገር ንህዝባ ኸይና ዘላ ሃገር ስለ ዝኾነት ሓደ ኣብ እዋን ንሊብያ እዚ ክየዶ ደቂ ሊብያ ሓለዋ ዘይብሎም መስገሪ ክኾነና ናይ መጨረሻ ዕድል ኢሎም ንሊብያ ሓልፉ ከለዉ ሎሚ ኣብ ሊብያ እንስሳ ፈርሕ ወዲ ሰብ ኣይኮነን ብኸምኡ ምክንያት ከዓ እዚ ክሪኦ ዝቐነና ንሪኦ ዘለና ኣብዚ እዋን እዚ ኤርትራውያን ይድቁሱ የለውን ወላ ንዓይ እውን ብለይቲ ክረኺብክኒ ኣብ ኩሉ ኩርና ዓለም ሎሚ በዞም ዜጋታትና ዘይሻቐል የለን ኣብ ሱዳን ከይኑ ድዩ ኣብ ኢትዮጵያ ከይኑ ድዩ ኣብ ሊብያ ከይኑ ድዩ ኣብ የመን ከይኑ ድዩ ኣብ ስዑድ ዓረብ ከይኑ ድዩ ኣብ ግብፂ ከይኑ ድዩ ብዙሓት ዜጋታትና ኣብ ዓመፅን በደልን ሃገር ሲኢኖም ንሱ ከዓ ካብ ካሃድሙ ካብ ዝስርዓት ግፍዒ ኣውሪድሎም ዘሎ ኣብ ኤርትራ ምሕብኢ ተሳኢኑ ንኤርትራዊ እዚ ከዓ ብዕሊ ዝተረኣየ ከቢድ ነገር ስለ ዝኾነ እዚ ከዓ ሓላፍነት ናይ ዘን ኮሚኒቲ ኢንተርናሽናል ስለ ዝኾነ ሓላፍነትን ክወስታ ከምኡ ከዓ ንሊብያ ሓላፍነቱ ክስከም ነዞም ሰባት ኣብ ሰላም ቦታ ከዝግረልና እቲ መዓልቲ ተዳልዩ ዘሎ ንነፍሲ ወከፍ ኤርትራዊ ኣብ ደገ ዘሎ ሓላፍነት ኣለዎ እቲ ሎሚ ሕልንኡ ሓሚሙ ዘሎ ዘይድቅስ ዘሎ ኤርትራዊ ግዴትኡ ድምፂ ንኤርትራን ንህዝቢ ኤርትራን እዚ ወሪድና ዘሎ ግፍዒ ሓላፍነት
ተሰሚዕዎ ኣብ ሰዓቱ ክርከብ ብትሕትና ይሕብር يغنيلي نزي عدل مهابكي سلام مش زخبركم تخطاتلتي مدب من اسيات نلوم زدالنا يا مدب كم استخطاتلكم وإنيرو بزغربنا لكم مدبات عجبكم كم تخونوا ومنتونايو كسابز متصحموس مزترفوا مدبات ردي إيران حدقكم سنايك أنا هذه إذاعة إرنا بوليتيكا عالم بسري زي معرنات مستفترة ووترتات زمل أيو أوش حانت هاجر ويونا مونغو هاجرات بزلو قالبو زحربحان حلفان زرغبلو كالوت كازو تسعولون زدخلون كنتات أب قال أوان قونت أوي أب قال أوان كازي قونت أوي قرجتات كفترو إرأيوم كم كبري سلطان هبتن أتاون زأمسلو ربحاتاتن حلفاتاتن بعاليت بتقوتا بهايمانوت ويون ببهلي تفاليوم كم مقارحو علتاوي تعزبتيو أبشحن 1990 ستخيادة متنعت خمزر أيو كما بنشعو حبر السوفيت دو أفريقيا حبرات منقصات أمريكان هندن أورات أقاماتن زي معروي زرقحت أقاتاتن مخانو تفاليتو نيرو حجون كابز حق زير حق كونتاتيو زر أزلو أب أتنن أب كالوز ترفا هاجرات عالمن معرنس قدلو كنتات دك أنستيون أب أفريقان تغتلت هايمانوت سلمن نفس خونه هاجراتن كأند مكراخري زعواهيو بدرج عالم تترأيون هاجرات سلوون التاو زي تزانق مخانو نمرتنا نام مغاري حويك أي روازلو نغاريو أب مأكلاي مبرق زلو رسوم كنتات نمفلاتنا أبنت نتي أب تقباب زلو زي معري كنتات مفلات يدلي هابت ندادي قال هاجرات مس عليتاون هايمانوتاون حلفاتات تدريبو أب تقبابي بوليتيكا وغونتسن أقرقرن كم زي قوارت غيرو زسرته عب حماميو بزخ أيو نايب حق أديو ويسكم لازمسل بوليتيكا عالم بسر زلو زي معروينات تعب ليلو زلو زبهال أوران تقطلو زلنا أمر زي معرويناتيو أتمخنيات كأك الليليو زي معرنات زبل أمر قديفنا نام معرنات انتساقيرنا نمعرنات بزيكا أب كمرا حساب أبناي بحق عالم أين رخبونينا أبز عالم زلوت أقاتات زقابركا انت قابركا بمعرخ تكافلو أي كالنيو بمعرى انت زي تمقيل كايوخا قدنا واتعك فتاريو واتعان تلوخا هوكات كسعب بهرياوي نقاريو سلازخ أيو أبن معرنات زي كونتس نزي معرينات كم كان دزوريا بوليتيكا عالم كنوستو نقدر زلنا لومي زي معرينات ملالي والكاسبات قجلتات كبابيتاتن عالم كوينو يركب سبات نمعرنات بأويات كتوعو خلو إذا نقرزي وحيدنا له أبز نقرزي قدلنا لنا معر مخانسئنا ويكا زي معرينات نقيسلو مالتوميو سبات أب كم زكونتات بقط أباخونا كالا منفساو دليتات كابت زلوهم زيادة يحطو ويون حطوهم بحقق من لسلوم يتقلبو كم تسعينتو حطوتات كأربو خلوغن ننبسو من كالوتا بزوريهم زلو اكابتات سبن بمن تصاري منبر حادث توسنا نساتهم زدليو عقن سلازلو يكونون بز مسرت أبز عالم زلو زي معروينات تطلبو ملاش تزا ما دنبر فتسون فتح كخون أي كالنيو أنا معرنات قدلنو الله سلازخا بزنا قرزي معرك خون دليل لغو كبهال كالو بتزامادن بمن نتصارن نايكم وز أمسلا كالسب ويقجل مالات ترايو إذا حق زي داقي موزنة ترون قرن تلون كم تأغدي مستتغسنت بي أبزع على مزيئة معرن زبها الأمر بملؤ ملكعو كرقاقات مالت زبت مخانو ترايو إذا زقرب زلو حساب تقاوموتات كقطمو خمز خقل بروهيو قال سبات دليتات ودسب مع ساب معرنت مركب ترايز التحاصر خوينو سباب بيلو سلطانيو زبهك كبلو يخليهم انتو خونه بزن الساتوم زقربو نتبي مالت بهاق سلطانا بالكون نابزي العلنايو زلنا قدايخا تمرح زترقب سلطان قالو السبات كتم محادر اللي خاتدلي قالو السبات كتم محادر كاللخاقا ناي عدالاي دلدالاي كتقبرو مخانكا ردو نقاريو زيادة نقرات زيادة هابتي زيادة زنا زيادة كبر مدلاي
ኣብ ንስኻ ዝደለኻዮን ዝረኸብካዮን ብማዕሪኡ ኣብ ካልኦት ሰባት ዝወሓደ ነገራት ዝወሓደ ሃብቲ ዝወሓደ ዝና ዝወሓደ ክብሪ ፈጢርካ ኣለኻ ማለት እዩ በዚ ድማ እቲ ጠንቂ ኩሉ ነገራት ዝኾነ ዘይምዕሩይነት ተፈጢሩሎ እቶም ውሒድዎም ዘይኮነስ ስምን ጸብለልታን ደልዮም ንኻልኦት ሰባት ጉጅለታት ከባቢታት ኮና ሃገራት ክብሪ ዝምንዝዑውን ኣብ ስምን ጸብለልታን ምዝንባል ጥራይ ፈጥሩ ከም ዘለውዮም ዝውሰዱ ኣብ ዘይምዕሩይ ኩነታት ዝርከብ ሰብ ኮነ ህዝቢ ቀዳማይ ዝምንጠሎ ነገር ሓርነት እዩ ዝወሓደ ነገራውን መንፈሳውን ትሕዝቶዩ ዘለኒ ዝብል ዝኾነ ይኹን ሰብን ጉጅለን ነቲ ናተዩ ዝብሎ ሓርነቱ ብዝግባእ ከስተማቕሮ ኣይክእልን እዩ ስለዚ ኸዓ ነዚ ነገር ዝኸረጋግጽ ኣብ ቃልሲ ይጽመድ ካብ ዘይምዕሩይነት ኩነታት ዝመጸ ዋሕደ ሓርነት ከዓ ኣብ ፖለቲካዊ ኩነታት ዓለምና ዝዓበየ ስፍራ ክሕዝ ይግደድ ኣብ ሃገራት ዓሌታት ወላ ኣብ ቤተሰባት ሓደ ውዒሉ ሓዲሩ ዝለዓል ዘይተርፍ ነገር ኣሎ ስልጣን ድዩ ደረጃ ክብሪ ድዩ ሃብትን ኣታውን ሕሰም ድዩ ጣዕሚ ብኸመይ ኣብ ኣባላት ተመቓሪሕሎ ወሳኒ ጉዳዩ ብኸመይ ተመቓሪሑ ጥራይ ዘይኮነውን ኣብ ሓድሕድ ብምንጻር ብኸመይ ተመቓሪሕሎ ዝብልዩ እቲ ኣውራ ነጥቢ ሕጂ እውን ተመስገን ባህልቲ ተፈጥሮ ብዝሃቦም ኣመስኪኖም ከየቲ ቅድሚ ነፍሶም ካልኦት ስራዕቲ ሰባት ኣለዉ እንድዮም ከመይ ገይሩ ድኣዩ ዝሕቶ ምምቕራሕን ዘይምዕሩይነትን ክንዲዚ ኣተኩሮ ዝወሃቦ ክበሃል ይኽእል ይኸውን እንተኾነ ኣብዛ ብዋሕዲ ነገራት ተሳቐ ዘላ ዓለምና እዚ ኣቕሓዚ ስለምንታይ ናብ እገለ ጥራይ ከይዱ እዚ ኸ ስለምንታይ ከምዚ ዘይኮነ ዘይብል ሰብ የለን ገለ ንጣፍ ናይ መላእኽቲ ዝፈሰሶ ፍጥረት እንተዘይኮይኑ ስለዚ ኸዓ ዘይምዕሩይነት ኩሉ ግዜ ዘሎ መሰረታዊ ሓቂ ዝኾነ ዓለም ለኻዊ ነባሪ ምስ ደቂ ሰባት ብዘይምቁራጽ ዝቆራቐስ ሰባት ከዓ ከም ሓደ ዝነድድ ሓውር እዮም ኩሉ ግዜ ዘናኸስዎ ጠንቂ ኩሉ ህይወትን ናብራናን እዩ ንንግስነታት መለኽትን ካልኦት ጸቐጣ ዓይነት መንግስትን ክንኣሊ ዲሞክራሲ ንኽንትከል ክንቃለስ ከለና ኣብዚ ዙርያ ዘይምዕሩይነትን ምእላዩ ኣብ ዝካየድ ቃልሲና ንዘውር ዘለና ማለት እዩ ንማዕርነት ዝካየድ ቃልሲ ናብ ዲሞክራሲ ዝግበር ጉዕዞን ኣብ ማሕበራዊ ህይወት ዘለዉ መትከላት ምስሳንን ግን ብዘይጉለት ተኻይዱ ኣይፈልጥን እዩ ኣብ መጻእውን ከምኡ መዓት ጸገማት ተሓንጊጡ እዩ ክመጽእ ሕቶ ዘይምዕሩይነት ብተዛማዲ ማዕርነት ንምምላስ ኣብ ዝካየድ ቃልሲ ግን መልእኽቲ ስርዓታት ከይተረፉ ዝሰማምዕሉ ጉዳዩ ሎሚ ኣብ ዓለምና ኩሉ ዲሞክራሲ ከንግስ ይቃለስ ከም ዘለዩ ዝዝረብ ብግብሪ ይኺዶ ኣይኺዶ ባርነት ምእላዩ ኣፓርታይድ ምቕሃሙ ንቁጠባውን ፖለቲካውን ማዕርነታት ዝቐርብ ሕቶታት መመሊሱ ምርሳኑ ኣብዚ ዓለም እዚ ለውጢ ከም ዘድለየን ከም ዘድልን ዝሕብር ዓበይቲ ምልክታት እዩ ቅርፂ ሃረም ገዛእትን ተገዛእትን እናጸበበ ርክባት ኣብ ክንዲ ብትኹል ብጋድም እናኾነዩ ዝመጽእ ዘሎ ኣብ መንግስታት ውትድርናን ቤተሰባትን ከይተረፈ ዝግሃድ ዘሎ ሓቅታት ምዃኑ ከዓ ሎሚ ዓለምና ናብ ሓደ ቅድሚ ሕጂ ዘይትፈልጦ ሓድሽ መድረኻት ተኣቱ ከም ዘላ ዝሕብር ኣብ መታትዩ እንተተባህለ ብዙሕ ካብ ሓቂ ዝረሓቐ ነገር ኣይኮነን ኣተሃናንፃ ዓለም ብቐንዱ ዘይምዕሩይን ማልያ ዘይብሉ ምዝንባላት ዝመልኦ ብምዃኑ ቃልሲ ማዕርነት ኣብ ምልእቲ ዓለም ብሓደ ደረጃን ግዜን እዩ ክርአን ክንጸባርቐን ዝብል ትጽቢት ምሕዳር የዋህነት እዩ ክኸውን ተፈጥራዊ ሕጊ መሰል ሰብ ዝብሉ ኣምራት ግን ብማዕረ ኣብ ኩሉ ንኹሉ ብዘይ ቅድመ ኩነት ክምለሱ ዘለዎም መሰረታውያን ባእታታት ደቂ ሰባት እዮም ኣብዚ ጉዕዞ እዚ ወዲ ሰብ ክጎናጸፎ ዝኽእል ዓወታት ተስፋ ዝህብ እዩ ቅድሚ ርብዒ ዘበን ሕብረት ሶቪየት ምብትታናን ኮሚኒስታዊ ስርዓት ናብ መኸተምታ ደረጃ ገጹ ምምጽኡን ንወዲ ሰብ ንመሰሉ ክቃለስ ኣብ ዝኸዶ መንገዲ ናህረ ክገብር ዕድል ሂቡሎ ዝብል ናይ ብዙሓት ክኢላታት ፖለቲካ ግምት ኣሎ ሰብ ብፍጥረቱ ንሓድሕዱ ማዕረዩ ዝብል ኣምር ሎሚ ዝመፀን ሓድሽ ነገርን ኣይኮነን እንተኾነ ሰብ ካብ ዝመጽእ ኣትሒዙ ብዓሌትን ብጾታን ተመቓቒሉ ክከራፈስ ዘበናትዩ ኣሕሊፉ ስለዚ ከዓ ሎሚ ማዕርነት ዝብል ቃል ብኹሉ ሰብ ዝበሃግ ጥዑም ቃና እዩ
ልክዕ ከም ፍትሒ ስኒት ፍቕሪ ዝብሉ ኣምራት ንማዕርነት ሃረር ዘይብላ ፍጥረት ሰብ የለን እቲ ዝሕዝን ነገር ግና ጠለብታ በብመንገዶም ትርጉም እንሃቡ ዘዝጥዕሞም ስም ኢለኺዋ ምዃኖም እዩ ኣታዊታት ሰባት ብኸመይ መንገዲዩ ክልካዕ ዘለዎ ሰባት ብሓቅዶ ከከማበርክቶኦም እዮም ዝኽፈሉ ሰባት ኣብ ስራሕ ጸሚድካ ዋጋ ድኻሞም ኢልካ ትህቦም ነገር ብማዕረ ወይ እውን ብዝግባእ መልክዑ ትሕዞ ከም ዘለኻ ብኸመይ ይፍለጥ እዚ ሕቶ እዚ ኣጽኒሕካ መሃያ ማለትከ እንታይ ማለት እዩ መሃያ ብኸመይ መልክዕ እዩ ክትሓዝ ዝግብኦ ብኸመይ ከ ይኽፈል ብገንዘብ ጥራይ ብገንዘብን ብንዋታዊ ደገፍን ብገንዘብ ብንዋትን ተስፋን ማዕረ ደረጃ ትምህርቲ ዘለዎም ማዕረ ናይ ስራሕ ዓመታት ዝሓለፉ ህኩይን ህርኩትን ሰራሕተኛ ስለምንታይን ብኸመይ መንገድን ማዕረ ደሞዝ ይኽፈሎም ብሓቂ ሕቶ ማዕርነት ነገራት ዕረፍቲ ዘይህብ ማሕለኻ ህይወት ወዲ ሰብ እዩ ከምቲ ኣብዚ ዓለም እዚኣ ማዕርነት ዝበሃል ነገር ብማዕረ ክረጋገጽ ዘበት እዩ ዝበልናዮ ዝኾነ ሕብረተሰብ ኣብ ውሽጡ ሙሉእ ማዕርነት ዜጋታቱ ከረጋግጽ ፈጺሙ ኣይክእልን እዩ ኣብ ግዜ ብረታዊ ተጋድሎ ህዝቢ ኤርትራ ህዝባዊ ግንባር ኣብ መንጎ ተጋደልቱ ፍጹም ማዕርነት ዘለዎ ኢጋሊተራዊ ኩነታት ፈጢሩ ከም ዝነበረ ብኣፍ ዋና ጸሓፊ እቲ እዋንቲ ኣቶ ኢሳያስ ኣፈወርቂ ተደጋጊሙ ይግለጽ ነይሩ እዩ እንተኾነ ኣብቲ ግዜት እውን ብሓለፋ ስልጣን ብሓለፋ ክብርን ዘይርአ ረቃቕቲ ጥበባትን እዚ ዘይበሃል ዘይምዕሩይነት ከም ዝነበረ ሽዑን ሕጅን ኣጸቢቑ ጉድ ሓቂ እዩ ሕጽር ብዝበለ ንኹሉ ማዕረን ብማዕረን ሒዘዮ ክትብል ገለ መለኮታዊ ሓይሊ ክህልወካ ኣለዎ እምበር ሰብ ዝትግብሮ ነገር ኣይኮነን ጉዳይ ማዕርነት ማዕርነት ኣይብፅሕን ኢልካ ግን ስቕ ኣይበሃልን እዩ ናብኡ ገጽካ ዝግበር ቃልሲ ጠጠው ኣይብልን ጥዕና ዘለዎ ምዕሩይ ሕብረተሰብ ዝበሃል ከምቲ ተዛማዲ ማዕርነት ጥራይ ዘሎ ዝተባህለ ኣብ መንጎ ድኻን ሃብታምን ኣብ መንጎ ገጠርን ከተማን ኣብ መንጎ ተራሰብን በዓል ሓለፋ ትምህርትን ስልጣንን ዘሎ ጋግ ዘጽበበ ኣብ ሓድሕዱ ስኒት ዘንገሰ ንደቀቕቲ ነገራት ነጢሩ ንዓብይ ስእሊ ሃገሩ ዝርኢ ክኸውን ከሎ እዩ ንቁጠባዊ ጸገማቱ ናይ ዓሌት ናይ ቋንቋ ናይ ጾታን ሃይማኖትን ጸገማት ዝደረበሉ ሕብረተሰብ ዕድል የብሉን ዕርበትዩ መጻኢኡ እዚ ሬድዮ ኤረና ድምፂ ራድዮ ኤረና እዩ